ኣትያኖስ እንታይ ገይረካ ግን ተጨንቐኒ ዘለኻ? ዋ። እምበኣር ኣነ ይጨንቐኪ ኣለኹ። ሓደ ደኣ ንዓ ኮፍ በል። ንዓ ንረዳዳእ። ስምዕኒ ራኬብ፣ ኣነ ንኽልቴና ዝጠቅም እየ ዝዛረብ ዘለኹ። ኣብ ክንዲ ውላድ ከነርክበሉ ንኽእል ኢና፣ ቅድም ዕላማና ንግበር ዝበልኩስ ተጨንቐኒ ኣለኻ ክትብልኒ? ሄኖስ፣ ንወጻኢ ሃገር ዲኻ ዕላማና ትብሎ ዘለኻ? እዚ ግን ካብ ህይወትና ኣይበልጽን እዩ። ስለዚ? ስለዚ ደኣ ፍቕሪ ኣለና። እዚ ዕሸል ከኣ ካብ ዕላማና ከጓናድበና ኣይክእልን እዩ። እምበሺ ንፍቕርና ድርዒ እዩ ድኾኖ። ግድ እንተልካ ኸኣ ንዓድና ንምለስ። ናብራ ናብራ ቀደምና እዩ። ሰሪሕና ንነብር። ማዕረ ክንድዚ ደንቆሮ ምዃንኪ ደኣ ዘይፈልጥ ነይረ። ሓደ ነገር ግን ክነግረኪ።